سلام تخاطرتي مرة ودرة تكنو كمي تخونو حراي حوادي لو معتون زي كابزي كورونا فيروس بحال قالك نمهار نخلينا إلى سلاسة حسبكو يتأمنا يزبركو كاب قانقوا جرمان قال حيزة مسألهم نابت مدبكو بلوكم سناي مكتتا إتيا قداميتي إنمهار عقل باندمي ማለት እዚያ ኣብ ዝናይ ኮሮና ግዜ እንተዘይ ኮይኑ ዳርጋ ይተሰማዕና ማለት እዩ ብሳሕት ይስማዕ ከምዛ ዓይነት ቃላት ፓንደሚ ግን እንታይ ማለት እዩ ፓንደሚ ማለት ከምዚ ተላባይ ሕማም ማለት እዩ ተላባይ ሕጂን ኣብነት ንሕና ተላባይ ክንብል ከለና ኣብ ትግርኛ ዝተፈላልየሎ ንዝኾነስ ተላባይ ክንብሎ ንኽእልና እዚ ናይ ብቋንቋ ጀርመን ግን ፓንደሚ ክበሃል ከሎ ዓለም ለኻዊ ጥራይ ኣብ ዓለም ሙሉ ዝላባዕ ሕማም ተኮይኖም ፓንደሚ ዝብልዎ እምበር ታራ ተላባይ ሕማም ፓንደሚ ኣይብልዎን እዮም እያ ካልእ ኣሎ እዚ ኤፒደሚ ገለ ዝበሃል ማለት እዩ ኣብ ሓደ ፍሉይ ቦታ ጥራይ ዝረአ ሕማም ዝተፈላለዩ ኣለዎ ማለት እዩ ከምዚ ናይ ትግርኛ ኣይኮነን ስለዚ ፓንደሚ ማለት ተላባይ ማለት እዩ ተላባይ ክበሃል ከሎ ግን ኣብ ዓለም ሙሉ ኣብ ኩሉ ኣብ ዘላ ምድሪ ማለት እዩ ያ ኦኬ ኣብነት ክንርኢና Im Kampf gegen die Corona-Pandemie haben Frankfurter Forscher nun einen neuen Test entwickelt. Im Kampf gegen die Corona-Pandemie haben Frankfurter Forscher nun einen neuen Test entwickelt. Abgelöst ans Atalaba Ahmam Corona ናይ Frankfurt ተመራመርቲ ሓድሽ ምርመራ ኣማዕቢሎ ማለት ከም ዝፍለጥ ናይ ኮሮና ቫይረስ ታሽሙ የለን እዚ ምርመራት ድኹም እዩ ብሚእታዊት ክረኦ ከሎ ኣዝዩ ድኹም እዩ ማለት እዩ ሕጂ ግን ኣብ ፍራንክፈርት ጀርመን ማለት እዩ ነዚ ዝሓሸ ምርመራ ዘርኢ ገለ ነገር ኣማዕቢሎም ኣለዎ ማለት እዩ ኦኬ እቲያ ካልኣይቲ ንሪኣ ቃል ድማ ኖይ ኢንፌክሲዮንን እያ እዚ ድማ ሓደሽቲ ልኹፋት ኣዞ ኢንፌክሲዮን ማለት ልኹፋት ማለት እዩ ኣዞ ኢንፌክሲዮን ملكاف مالتي اوكي فيرب كره هلا اوكي حدثت الخوفات مالتي نوي انفكسيونن die Zahl der Neuinfektionen unter Kontrolle zu halten verfolgt die Bundesregierung vor einer Woche eine Kontaktsperre die Zahl der Neuinfektionen unter Kontrolle zu halten verfolgt die Bundesregierung vor einer Woche eine Kontaktsperre. ቁጥር ሓደሽቲ ልኹፋት ኣብ ትሕቲ ቁፅፅር ምእታው ፌደራላዊ መንግስቲ ቅድሚ ሓደ ሰሙን ምርኻብ ዝኸልክል ሕጊ ሰሪዑ ኮንታክት ሽፔር ማለት ከምዚ ምስ ሰባት ንኸይትራኸብ ዝኸልክል ሕጊ ማለት እያ ምስ ሰባት ንኸይትራኸብ ስለዚ እዚ ኮንትሮል ዝበሃል ዘሎ ቁፅፃር ማለት እያ ንኸቋፃፀርዎ ሕጂ እንታይ ገብሩ ኣለዉ ኮንታክት ሰብ يخلكل له مهنيات التحمام بكونتاكت سلة مزرع لمانهم على ديو اوكي قاليتنا عات ماسل ابنت كنرينا ادي انفكسيونن زبحال بفيرب كرو خلو انفسيرن يبحال انفسيرن also bist du infiziert der كحجي تلاحيف كاريها مالت يا bist du infiziert die Zahl der Infizierten steigt jeden Tag die Zahl der Infizierten steigt jeden Tag ናይ ልኹፋት ቁፅሪ መዓልታዊ ይወስኻሎ ዝተለኸፉ ሕጂ ኣብ ጎግል እንድሕር ይመጻካ ይመሰጅ ያ መዓልታዊ ማለት እዩ ናይ ዶችላንድ ናይ ጀርመን 50,000 በፂሖም ለካ ጽባሕቲ 60,000 ይጸንሓካ ማለት እዩ እንዳወሰኸ ይዝኸይድ ያ ከምኡ ማለት እዩ ኸዓ die Zahl der Infizierten steigt jeden Tag ናይ ልኹፋት ኢንፊሲርትን ማለት ልኹፋት ኦኬ اوكي دي حنا نريد ما تودس اوفا مقذفتي مالتي يا مقذفتي العلماء مقذفت استرعي له حمام ازيو اوكي ابنت كنرينا die jüngste COVID-19 Todopfer in Europa ist eine 12-jähriges Mädchen die jüngste COVID-19 Todesopfer in Europa ist ein 12-jähriges Mädchen ኣብ ኤሮጳ ብዕድመ ዝናኣሰት ብኮሮና ዝተለኽፈት ቆልዓ 12 ዓመት እያ ሳትማ ቤልጂማዊት እያ ማለት እያ ዝናኣሰት ክሳብ ሕጂ ኣብ ኤሮጳ በዚ ሕማም ተላሒፋ ዘላ 12 ዓመት እያ
ኣብ ጀርመን ድማ ወዲ 28 ዓመት ክሳብ ሕጂ ዝነኣሰ ተባሂሉ ዘሎ ሰብ ማለት እዩ ኦኬ ካልእ ኣብዚ ናይ ኮሮና ቫይረስ ገኒኑ ዝርአ ቃል ድማ እዚ ፈርሽቮቅን ዝበሃል ኣሎ ፈርሽቮቅ ማለት ውዲት ሽርሒ ማለት እዩ ውዲት ወይ ሽርሒ ኦኬ ኣብነት ክንርኢና Also mehrere Politiker aus verschiedenen Ländern vermuten hinter dem Coronavirus eine Verschwörung aus den USA. Mehrere Politiker aus verschiedenen Ländern vermuten hinter dem Coronavirus eine Verschwörung aus den USA. ብዙሓት ፖለቲከኛታት ኣብ ዝተፈላለዩ ሃገራት ድሕሪ መጋረጃ ኮሮና ቫይረስ ሽርሒ ናይ ኣሜሪካ ከይኸውን ግምት ኣለዎም ማለት እዩ ማለት ግምት ኣለዎም ኣሜሪካ ብድሕሪኡ ድሕሪ እዚ ጉዳይ ኢት ክህልዋ ይኽእል ዝብል ግምት ኣለዎም ማለት እዩ እዚ ፈርሽዎ ማለት ሕጂ ውዲት ወይ ድማ ሽርሒ ናይ ኣሜሪካ ክህሉ ይግምታ ማለት እዩ ከምኡ ዝብል ግምት ኣለዎም ኦኬ ድሕር ንሪኣ ቃል ድማ ቤትሮፈን ማለት ብሓፈሻ ቤትሮፈን ፈርጋንገን ሃይቱ እቲ ጌገን ቫርት ናቱ ወይ ድማ ናይ ህሉክ ትዛርበሉ ሃሉ ቤትሮፈን ይበሃል ያ ቤትሮፈን ድማ እቲ ሕሉፍ ናቱ ማለት እዩ ያ ኦኬ ኣብነት ክንርኢና ወጁ ቅድሚው ግን ቤትሮፈን እንታይ ማለት እዩ ኣብዚ ኣጋጣሚ ሕጂ ቤትሮፈን ማለት ምልካም ምጥቃዕ ወይ በት ሕማም ክትቆዕ ከለው ወይ ክልከሙ ከለው ንጥቀመሉ እዩ ማለት ያ ኦኬ ኣብነት ክንርኢና China und der Iran sind von Coronavirus stark betroffen. China und der Iran sind von Coronavirus stark betroffen. China und Iranen በኮሮናቫይረስ ብከቢድ ዝተጠቅዓ ሃገራትን ቻይና እና ኢራንን በኮሮናቫይረስ ብከቢድ ዝተጠቅዓን ብኸምኦም ከዓ ናይ ኣሜሪካ ሽርሒ ወይ ድማ ውዲት ከይህሉ ዝብሉ ማለት እዩ ኦኬ China und der Iran sind von Coronavirus stark betroffen. Okay, دحنا دي أدما ولا بتقرينيا حدا شازي أقل نعي مالتي. نمجمع زي السمع زلوا I don't know. Okay, موشاب. كوارانتين يبهردوشا. كوارانتين موشاب حجيب تقرينيا حجي السمع زلوا هنا. هاكم زرابي هاي. Okay, abnet Karina, die Betroffenen müssen dann Folge leisten und dürfen die Quarantäne nicht verlassen. Die Betroffenen müssen dann Folge leisten und dürfen die Quarantäne nicht verlassen. بزحمام استدعوا السبات كم حق مسرات خضوع لهم. نتي موشوبون كابت موشوبون كوت يبلون كحد جوي يبلون نتي زلوبو توشيمهم زلوبوتا كحد جوي يبلون مالتي زي مو شافت بالحجي أب كورونا فيروس ببزح ترأزلا قاليا مالتي Die Betroffenen müssen dann Folge leisten und dürfen die Quarantäne nicht verlassen. بزحمام استدعوا سبات كم حد مسرت كحضر لهم نزي موشبون كحد جوي يبلون مالتي ja. Was ist eigentlich Quarantäne? Was ist eigentlich also Quarantäne? Teil malt's Quarantäne. Also Quarantäne, man muss zu Hause bleiben, weil man mit einem Coronavirus Infizierten in einem Raum war. Man muss zu Hause bleiben, weil man mit einem Coronavirus Infizierten in einem Raum war. Ist ድማ حدث ገዛ ኾነሎ ምክንያቱ ኣብ ገዙ ኩሸብ ከሎ ማለት እዩ ካብ ገዙ ከይወፀ ምስ ካልኦት ኮንታክት ክቆርጽ ከሎ እዩ ምክንያቱ ምስ ሓደ ኮሮና ዘለዎ ሰብ ርክብ ስለ ዝነበሮ ማለት እዩ ሰብዚ ኩሸብ ኣሎ ምክንያቱ እቲ ሕማም ሓሊፉ ይሓለፎን ኣይተፈልጠና ኣሎ ግን ኩሸብ ብግዲዩ ማለት እዩ ምክንያቱ እቲ ሕማም ናብ ካልእ ሓሊፉ ኾን ስለ ዝኽእል ናብ ካልእ ከዓ ከይትኽእል እዩ ምክንያቱ እቲ ሕማም ከይተፈለጠ ኣብ ነፍስኻ 3 ሰሙን ክሳብ 3 ሰሙን ክጸንሕ ተኽእሎ ከም ዘሎ ክኢላታት ናይ ጥዕና ይሕብሩ ማለት እዩ ኦኬ ካልእ ናይ ኳራንቴን ኣብነት ክንርኢና Eine häusliche Quarantäne dauert bei einem Verdacht auf Infektion mit dem Coronavirus 14 Tage. Also, Typ Triggernya ማለት እዩ
اندحرنا ابناس ناي غزا موشابسي بكورونا اندحر تطرطركا ناي غزا موشاب 14 معلت وسد مالتي ابت غزا نخطو شابسي زدليكا غزي 14 معلت بدحريها كتوص زفقدكا مالتي قدميو غن ايفقدكاني مخنياتو قدميو اتابخا زل حمام كفلت ايكلني مالتي سلازي 14 معلت كصنح بقدي مالتي eine häusliche Quarantäne dauert bei einem Verdacht auf Infektionen mit dem Coronavirus 14 Tage. Okay, حواتي ازياء نيرن لما تزدالهم ناي كورونا فيروس مالتي نسخهم كالي بزعبو سمعهم مقالات نطلو ولا بتكومنت كتصحف ليتو ليهم قال معلتها فيديو نسرح بزعبو يا كساب خالي فيديو نرخب سلسلنا سلام قران عاهم